ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ሓጎስ ዘበለ ክህልወኩም እናተመነኹ፣ ንሎሚ እውን ከምቲ ኩሉ ግዜ እንገብሮ ንእሽተይ ትሕዝቶ ሒዝና ቀሪብና ኣለና። ደጊመ ሰላም ምክትታል። ምናልባት እቶም ሳብስክራይብ ዝገበርኩም እናመስገንኩ፣ እቶም ዘይገበርኩም ከዓ ክትገብሩ እናተማሕፀንኩ፣ ኣብ ናይ ሎሚ ትሕዝቶና፣ ምናልባት ናይ ሎሚ መዓልቲ ትሕዝቶና ፍልይ ዝበለት ትሕዝቶ እያ ክትከውን። ቅድሚኡ ግን ነዛ ቪድዮ እዚኣ ምንርኣያ ድሕሪ ክምለሰኩም ማለት እዩ። ብዙሕ ግዜ ምስለና ኣነ ገንዘብ ስለ ዝፈቱ ይመስለኒ ከምዚ ዓይነታት መፅኢ ሶሻል ሚድያ ንስኻትኩም ንዓኹም መፂኩም ክኸውን ይኽእል እዩ። ስለዚ እንታይ ትብል ዘላ እዛ ሓፍትና፣ ምናልባት ብመልክዕነት በቲ ናህና ቋንቋ በቲ ናህና ዝርዳእና መፂኦም እዮም፣ እቲ ናይ 10 ዩሮ ተዳ ወፊርካ ክንዚ ክመፀካ ይኽእል እዩ፣ ክንዚ መፀካ ይኽእል እዩ። ሓፈሽ ከም ንሕና ንሰምዖ ዘለና ማለት እዩ። ከምዚ ዓይነት ነገር 611 ዩሮ እኒሄና። 10 ዩሮ ንጠቀም እሞ እንታይ ከም ነምፅእ ሓቢርና ንርአ። ንኺድ፣ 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 ሓንቲ ሻዕ። ንኺድ፣ ንኺድ፣ ክነውፅኣ ዶ? ንኺድ፣ ንኺድ፣ ክነውፅኣ። 1647። 1600 ዝነበረ ናብ 1600 ወሲኹ ብጠቅላላ 3200 ኮይኑ ኣሎ። ስለዚ ብ2 ሰከንድታት እየ እዚ ፈጢረዮ ዘለኩ። ንስኩም እውን ክትፃወቱ ተደሊኩም ኣብ ታሕቲ ዘላ ሊንክ ብምፃእ ብመሰረቱ ከምዚ ዓይነት እዚ ቁኑዕ ኣይኮነን ማለት እዩ። ከምዚ የለን። ከምዚ ዓይነት ወፍሪ፣ ከምዚ ዓይነት ኢንቨስቲንግ፣ ከምዚ ዓይነት ቢዝነስ ብሓፂሩስ የለን ማለት እዩ። ቁኑዕ እውን ኣይኮነን ማለት እዩ። ብዙሓት እውን ብከምዚ ዓይነት መለክዒ ተበሊዕና ክንከውን ንኽእል ኢና። ምናልባት 90ን ገለን ፐርሰንት ዝሓሶት ምዃኑ ይርዳእና ይኸውን ማለት እዩ። ከምዚ ዓይነት ግን ተመሳሳሊ ብዙሕ ግዜ ይመፅእ ማለት እዩ። ኣብ ህይወተይ ናተይ ኣብ ገዛ ርእስና ስለ ዝመፀና ካብዚ ነገር እዚ ኩላትና እውን ክንጥንቀቕ ኣነ ይላቦ ማለት እዩ። ሕጂ እዞም ሰረቕቲ ዝጥቀሙሉ ሜላታት እንታይ እዩ? ሕጂ እቲ ሰራቂ ብዛዕባ እሶም ዝጥቀሙሉ ተፈሊጥናዮ፣ ንሕና እውን ካብቲ ስርቂ ክንድሕን ንኽእል ኢና ማለት እዩ። ኣብ ሶሻል ሜድያ ብዙሓት ሰረቕቲ ከም ዘለዉ ኩላትና ንግንዘቦ ሓቂ ማለት እዩ። ሓደ ነገር ዝጥቀሙሉ ነገር እንታይ ተባሂሉ፣ ንሱ እቲ ኣብ መጀመርያ ይህቡኻ እዮም። ሕጂ ኣብቲ ናይ ወፍሪ ማለት እዩ፣ ብዙሓት ዓይነት ወፍርታት እዮም ዘለዉ፣ ብዛዕባ ተንቲንካ ዝውዳእ ኣይኮነን ማለት እዩ። ኣብ ከምዚ ዓይነት ግን ኣብቲ መጀመርያ እንታይ ይገብሩ? ነቲ መጀመርያ ሰብ ዘሎ ሰብ እንታይ ይገብሩ እዮም? ይህብዎ እዮም ማለት እዩ፣ የርብሕዎ እዮም። ምክንያቱ ድሕሪኡ ዘለዉ ሰባት መታን ክመፁ ማለት እዩ። ኣነ እውን ረቢሐ፣ ኣነ እውን ከሲበ እየ እንተ ደኣ ኢሉ ብኣካል ንዕኡ ነቲ ሰብ ዝመፅ ዘሎ እንተ ደኣ ክሪእዎ ተኽኢሉ፣ ነቲ ናይ መጀመርያ ሰብ ወይ ናይ መጀመርያ ሰብ ዘላ ጓል ወይ ወድኹም ብዘየገድስ ማለት እንታይ ይገብሩ እዮም? ንዕኡ ይኸፍልዎ እዮም ማለት እዩ። ድሕሪኡ ዘሎ ሰብ ግን እንታይ ይገብር? ገንዘቡ ጥራሕ እዩ ዘረክብ ማለት እዩ። ከምዚ ዓይነት ሜላ እዮም ዝጥቀሙሉ ማለት እዩ። እዚ ንሕና እውን ነዚ ሜላ እዚ ክንርድኦን ክንፈልጦን ይግባኣና ማለት እዩ። ካልእ ዝጥቀሙሉ ሜላ እንታይ እዩ ተባሂሉ ከዓ ንሓደ ህቡብ ሰብ ማለት እዩ። ንሓደ ህቡብ ሰብ ወይ ፈላጥ ሰብ፣ ኣብ ሕብረተሰብ ሓደ ኣብነት ዝኾነ ሰብ ንዕኡ ናብኡ ክእትዎ ላዕልን ታሕትን ይብሉ ማለት እዩ። ንኣብነት ንሓደ ዶክተር ክኸውን ይኽእል እዩ፣ ኢንጂነር ክኸውን ይኽእል እዩ። ኣብ ዝሓለፈ ዝነበረ ናይ ወፍሪ ናይ ቅድሚ 2 ዓመት 3 ዓመት ዝነበረ ፌክ ዝኾነ ወፍርታት ተመለኪትና፣ ኣብቲ ወፍርስ ኢንጂነር ኣሎ፣ ኢንጂነሩ ገዲፍዎ መፅኡ፣ ዶክተር እዩ፣ ነቲ ዶክተሩ ገዲፍዎ ኣብ ወፍሪ መፅእ ኣሎ ብሉኻ። ግን እቲ ወፍሪ ግን ናይ ስርቂ ወፍሪ ይኸውን ማለት ኢንጂነር ስለ ዝመፀ ወይ ዶክተር ስለ ዝመፀ ወይ ካህን ስለ ዝመፀ ወይ ሰባኺ ወንጌል ስለ ዝመፀ ቁኑዕ ማለት ኣይኮነን። እንጂ ቁኑዕ ወፍሪ ኣሎ እዩ። ኣብ ነፍሲ ወከፍ ሃገር፣ ንኣብነት ኣነ ዝቕመጠሉ ዘለኹ ሃገር ኣብ ጀርመን ቁኑዕ ዝኾነ ወፍሪ ኣሎ፣ ኣግባብ ዝሓለወ ወፍሪ ክንገብር ንኽእል ኢና ማለት እዩ። ሕጂ እቲ ቁኑዕ ወፍሪ እንታይ እዩ ተባሂሉ፣ ወላ ንኣብነት ሓደ ሰብ፣ ሓደ ንኣብነት ኣነ ከምዚ ኩላትና ንፈልጦ ነፍሲ ወከፍ ሰብ ዩቲዩብ ኣለዎ፣ ነፍሲ ወከፍ ሰብ ፌስቡክ ኣለዎ። ሕጂ ከም በዓል ፌስቡክ በዓል ዩቲዩብ ኣዝዩ ይኸፍሉ እዮም፣ ፅቡቅ ይኸፍሉ እዮም። ኣብ ከምዚ ዓይነት ወፍሪ ክንወፍር ሕጂ ፅቡቅ እዩ። ሕጂ እዚ እንታይ ማለት እየ? ወይ ካልእ እንኣምነሉ ወፍርታት ክንወፍር እንከለና ማለት እዩ። ቁኑዕ ዝኾነ ወፍሪ ዝበልናዮ ኣግባብ ዝሓለዎ ማለት ብዙሕ ዓይነት ወፍርታት ስለ ዘሎ ኣብኡ ኣቲና ኣይንዛረብን ማለት እዩ። ሕጂ ከምዚ ናተይ ንኣብነት ፌስቡክ ናተይሲ 5000 ገለን ፎሎወርስ ኣሎ ማለት እዩ። እንተ 10,000 ተዳ በፂሑ ፌስቡክ ንዓይ ክኸፍለኒ ይኽእል እዩ። ኣብዚ ናተይ ፌስቡክ ተሪኢኹም ሕጂ 10,000 ስለ ዘይበፃሕኩ ኩሉ እዚ ዘርእየኩም ዘለኹ፣ ንኣብነት ኣብ ዘርእየኩም ዘለኹ ኩሉ ራእይዎ ኣብዚ ጎና ዘሎ ኩሉ ዚሮ ዚሮ ይብል ኣሎ። እንተ ደኣ ብዙሓት ሰባት እንተ ደኣኒ ፎሎው እንተ ደኣ ኢሎም ማለት እዩ፣ ክሳብ 10,000 እንተ ደኣ በፂሑ ፌስቡክ ይኸፍለካ ማለት እዩ። ከምዚ ዓይነት ወፍሪ ኣሎ። ሕጂ ፌስቡክ ትኸፍል፣ ንስኻ ንሕና ነውፅኦ ወፃኢ ወላ ሓደ የለን ማለት እዩ። ዩቲዩብ ከዓ ከምኡ ልክዕ ማለት እዩ። ንኣብነት 100 ሳብስክራይብ እንተ ደኣ 4000 ስቱደንት እንተ በፂሑ ዩቲዩብ ከዓ ይኸፍለካ ማለት እዩ። ካልእ ከዓ ቁኑዕ ወፍርታት እውን ብዙሓት ኣለዉ ማለት እዩ። በቲ ኣግባቡ ዝሓለዉ ወፍርታት ከዓ ቁኑዓት ወፍሪ ኣሎ። ከምዚ ክንሪኦ ዝፀናሕና ወፍሪ ግን ሓደ ካብዚ ከምዚ ንጠንቀቕ ማለት እዩ። ኣብ ዝሓለፈ ዘመን ብዙሓት ኣሕዋትናን ብዙሓት ወገናትናን ኣነ እውን ንባዕለይ ስለ ዝመፀኒ ማለት ካብ ከምዚ ዓይነት ስርቂ ምናልባት ኣምላኽ ይመስገን ሓያል ስለ ዝኾንኩ ወይ ጥንቁቕ ስለ ዝኾንኩ ስለ ዘይኮንኩሲ ብዙሓት ክሰርቁኻ ይመፁ እዮም። ግን ከዓ በቲ ኣምላኽ ጥበብ ዝሃበካ ከዓ ካብኣቶም እውን ትእለ ኢኻ ማለት እዩ። ካብቲ ሰብ ማለት እዩ። እቲ መንገዲ ስርቂ ተፈሊጥካ ንሳቶም ንኸይወስዱልካ ንኸይትስረቅ ከዓ ተጠንቀቕ ኢኻ ማለት እዩ። ልዕሊ ኩሉ ከዓ ዝኾነ ወፍሪ ብሓፂሩ ትምህርቲ ዘይብሉ ወፍሪ ወፍሪ ኣይኮነን ማለት እዩ። ሰብ መጀመርያ ኣብ ገዛ ርእሱ ከውፍር ኣለዎ። ንገዛ ርእሱ ኣብ ገዛ ርእሱ ሓፂሩ ናይ ፍልጠት ወፍሪ ክገብር ኣለዎ። ናይ ገዛ ርእሱ ወፍርን ፍልጠት ማለት ዝኾነ ዓይነት ፍልጠት ክፈልጥ ዘይክእል ዘይደሊ እንተ ደኣ ኮይኑ ከውፍር እውን ኣይክእልን ማለት ፅቡቅ ኣይኮን ማለት እዩ። ወፍሪ እውን ከምዚ ቀሊል ነገር ኣይኮንን። ፍልጠት ዘይብልካ ብዙሓት ኣሕዋትና ይብሉ ማለት እዩ። ፍልጠት ዘየድልዮ ወፍሪ፣ ፍልጠት ዘየድልዮ ወፍሪ ኣብዚ ዓለም የለን ማለት እዩ። ቁኑዕ እውን ኣይኮነን፣ ስርቂ እዩ። ሕጂ ግድን ፍልጠት ዝተሓወሶ ወፍሪ ደኣ እምበር ፍልጠት ዘይብሉ ወፍሪ ወፍሪ ኣይኮነን። ወፍሪ ልክዕ እንተ ተመልኪትና ከምዚ ኩዕሶ ዝፃወታ ክልተ ዓይነት ኣንፃር ጋንታት ልክዕ ኮይኑ ማለት እዩ። እንተ ንስኻ እንተ ሓያል እንተ ኮንካ ክትስዕር ኢኻ፣ ሓያል እንተዘይኮንካ ክትሰዓር ኢኻ ማለት እዩ። ኣበይ ተወፍር፣ መኣስ ወፍር፣ እንታይ ትገዝእ፣ እንታይ ትሸይጥ፣ እዚ ዝበል ከም ብዛዕባ እዚ መፅናዕቲ ትገብር እንተ ኮንካ፣ ብዛዕባ እዚ ትፈልጥ እንተ ኮንካ፣ ፅባሕ ንግሆ እውን ንሳቶም እውን ክሰርቁኻ እዮም ማለት እዩ። ናይ ወፍሪ ትምህርትና ኣይኮነን እዚ፣ ግን ብሓፈሹ ግን ምስዚ ብዙሕ ግዜ ስለ ዝመፀኒ ብዛዕባ እዚ እውን ንሸይ ክዛረብ ስለ ዝደለኹ እየ። ደጊመ ግን ክሳብ እዛ ሰዓት ስለ ዝተኸታተልኩም ብጣዕሚ የመስግን ማለት እዩ። ፈለዋ ኣይንረስዕ፣ ሳብስክራይብ ኣይንረስዕ። ምክንያት ለርን ሳይት ምስ መኮንን ናብ ዩቱብ ሳብስክራይብ ንገሩ ሓደራ። ምክንያቱ እሱ እዩ ኣነ እቲ ሓደ ሓቀኛ ወፍሪ ዝኣምነሉ ንሱ እዩ ማለት እዩ። ምክንያቱ ዩቱብ ዝኾነ ነገር ንሕና ንኸፍሎ ነገር ወላ ሓደ ነገር የለን ማለት እዩ። ደስ ኣብ ዝብለና ግዜ፣ ደስ ዝብለና ንሕብረተሰብና፣ ንህዝብና፣ ንዓኻ ደስ ዝበለካ ሸር ትብል፣ እሶም ከዓ ይኸፍሉኻ። ፌስቡክ እውን ከምኡ መጠን ማለት እዩ። ሸር ትብል ብመጠን ከዓ ይኸፍሉኻ ማለት እዩ። ሕጂ ቀሊል ነገር እዩ ማለት ዝኾነ ሰብ ክገብሮ ይኽእል እዩ። ሶሻል ሜድያ እውን ኩላትና ክንረብሓሉ ንኽእል ኢና። ካልእ ንዘይጠቅሙ ዘረባታት ምስማዕን ምርኣይን ጥራሕ ዘይኮነስ ንዓና ንገዛ ርእስና ዝጠቕመና ንሕብረተሰብና ዝጠቕመና እንተ ሸር ተላሉ ብመጠን ከዓ ንኸስብ ንረብሕን ማለት እዩ። ነንሕድና እንተ ፈለው ተባሂልና ከዓ ፅባሕ ንግሆ መን ክንከስብ ንኽእል ማለት እዩ። ተወሳኺ ስራሕ ማለት እዩ። ንኣብነት ስራሕካ ትሰርሕ፣ እንደገና ተወሳኺ ኣታዊ ማለት እዩ። ተወሳኺ ኣታዊ ኣብ ትርፊ ግዜኻ ከዓ ደስ ዝበለካ ሸር ኣብ ዝበልካሉ ከዓ ካብ ፌስቡክን ካብ ዩቱብን ከዓ ትረብሕ ማለት እዩ። ነዚ ከዓ ኩሉ ሰብ ክረብሓሉ ኣለዎ። ዝተወሰኑ ሰባት ጥራሕ ዘይኮነስ ኩሉ ሰብ ዝኾነ ኤርትራዊ ይኹን ወላ ኢትዮጵያዊ ይኹን ክረብሕ ዝበል ሰብ ክረብሓሉ ኣለዎ። ምክንያቱ እንታይ እሞ እንተ ናፃ እንተ ኮይኑ ሲ ንምንታይ ንሕና ነዚ ናፃ ፕላትፎርም ንዑ ተጠቂምና ዘይንረብሕ? ስለዚ ካብዚ ካብ ምባል ኢና። ብዝተረፈ ደጊመ ሰላም ኮይኑ ይብዛሕ። ብካልእ ትሕዝቶ ካብ ዝመፃኩም ኣብ ዘለኹም ሰላምን ጥዕናን ይምነ። የቐንየለይ።